ኢና ንሰምዕ ዘለና ኣሕዋት፣ ሰራዊት ትግራይን ሰራዊት ኤርትራን ተራኺቦም ዝብል ቪድዮ እናተዘዋወረ እዩ። ብዛዕባ እዚ ገለ ነገር ክንብል ኢና። ከምኡ ድማ ሓደ ሓደ ኣክቲቪስታት ኤርትራ ጽምዶ ኣይንቕበሎን ፍጹም እናበሉ እዮም፣ ህዝቢ እውን ኣይተቐበሎን እናበሉና እዮም። ህዝቢ ዘይተቐበሎ ሓሳብ እዚ ጉዳይና ኣይኮነን። ርእሱን ክትዕ ሰልጠነ ግርማይን ካልእ ፖለቲከኛ ትግራዋይን ብዛዕባ እዚ እውን ገለ ክንብል ኢና። ምስ ኢሳያስ ውዕል ምግባር ንህዝቢ ኤርትራ ጥፍኣት እዩ። ምስ ኣብይ ውዕል ምግባርከ? እጽንሕኒ፣ መልሰለይ። ምስ ኣብይ ውዕል ምግባርከ? ኣወዳት ትሕመዩ ኣለኹም እናተባሃልና ኢና፣ ገለ ምኽሪ ከኣ ክንረክብ ኢና። ደቂ ተባዕትዮ ትሕመዩ ኣለኹም። ጉዳይ ዓራት። ጉዳይ ናይጀርያውያን እውን ንእሽተይ ምስጢር ረኺብና ኣለና ኣሕዋት። ናብ ናይጀርያ እኸዳ ኣለዋ። እንታይ እቲ ጸገም? ድልድል እዮም። ደስ ይብለካ። ዋ። ከምኡ ድማ ሴራሊዮንን ኤርትራውን ዝተመርዓው ፈዳይ ሕነ እናተባህለ እዩ። ኣታ ተመልከቱለይ ፈዳይ ሕነ ትጅግና ወትሩ ኣስተውዕሉለይ። ሰላምታ ይረሳዕኹም ክቡራት ተኸታተልተይ፣ ሰላም ከመይ ኣለኹም? ሎሚ እውን ከምቲ ልሙድ ሓደ ክልተ እናበልና ምድላዋትና ጀሚርናዮ ኣለና። ንዓኻትኩም ዘዘናግዑ፣ ዘስሕቑ፣ ከምኡ ድማ ዘምህሩ ምድላዋት ሒዘ መፅየ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ላይክ እናገበርኩም ክትጅምርዎ እናተላበኹ፣ ከምኡ ድማ ሓደሽ ቤተሰብ ተሃሊእኹም ሳብስክራይብ እናገበርኩም ፋሚሊ ናይዚ ዩቱብ ቻናል ክትኾኑ እና ድማ ሕዚ ብቐጥታ ናብ ናይ መጀመርያ ምድላው ክወስደኩም። ሰናይ ምክትታል። ኣሕዋት፣ እሞ ሕዚ ኣወዳት ትሕመዩ ኣለኹም፣ ሓንቲ ምኽሪ ኣላትኒ እናበለትና እያ ዳህላክ። እስኪ ንስማዓያ እሞ ገለ ክንብል ኢና። ደቂ ተባዕትዮ ትሕመዩ ኣለኹም። ኣነ ኸዓ ሓፍትኹም ስለ ዝኾንኩ ንዓኹም ክሕግዝ፣ ንዓኹም ክዕሪ ተስፋ ኣይቆርጽን እየ። ሶ ሎማዓንቲ ብውሽጢ ትሕመይዎ ክነግረኩም እየ፣ ምእንቲ ክትዕርይዎ፣ ምእንቲ ንዓኹም ክጥዕመኩም ማለት እዩ። እዚ ነቶም ዝምልከቶም እዩ ዝምልከቶም፣ ነቶም ዘይምልከቶም ከዓ ኣይምልከቶምን እዩ። እቶም ትፈልጥዎ ከዓ ትፈልጥዎ ኢኹም፣ ነቶም ዘይትፈልጥዎ እዩ። ኣዋልድ ኣሕዋትና ብውሽጢ ሓንቲ ነገር ኣላ፣ ብዙሕ ግዜ ትደጋግማለይ፣ ጉዳይ ዓራት። ኣብ ዓራት ደቂ ተባዕትዮ ኣቱም ኣሕዋት ስምዑ፣ ጉዳይ ዓራት ደቂ ኣንስትዮ የንጸርጽራ ኣለዋ፣ ኣወዳት እውን ትሕመዩ ኣለኹም። ፕሊስ ንዳህላክ ስምዕዋ እሞ መጨረሻ ገለ ክንብል ኢና። ኩርምትኺ ሕመሚ፣ ምሕኹልትኺ ምሎቒ፣ ሕሩጭ እናለወስኩ ድዩ ወትኤቨር፣ ነታ ጉዳይ እንድሕር ደልዮማ፣ ደልዮማ ከም ሃገራዊ ኣገልግሎት እዮም ድወስድዋ ኢለን ብዙሓት ኮምፕሌን ይገብራ ኣለዋ። ደስ በልካ ኣይበልካሲ ሙድካ ዘይሕልዉ እንዳኾኑ ኢለን ብዙሕ ግዜ ብዝተፈላለየ ዓይነት መልክዕ ኣምፂኤንኣ ማለት እዩ። ሕጂ ኣነ እንታይ ኢለ ሓሲበ፣ ኣነስ ነዞም ኣሕዋተይስ ንእሽተይ ሕግዝ ዘየብሎም ክዛረበላ ከቢዳትኒ ነይራ፣ ግን ብጣዕሚ ኣገዳሲ ስለ ዝኾነ እቲ ኢንቲመሲ ኣብ መንጎኻን ኣብ መንጎ ዓርክኻን ሰበይትኻን ዘሎ ንእሽተይ ንዓኹም ክሕግዘኩም ይኽእል እዩ፣ ነዚ ነገር እዚ ከዕርየልኩም ዝብሎ ነገር ሒዘ መፅየ ኣለኹ ማለት እዩ። እሱ ኸ እንታይ እዩ? ንሕና ኣዋልድ ጉዳይ ጥዑም ጥዑም ኣብ ዓራት ምስ ደየብና ኣይኮነን ዝጅምረና። ኣብቲ መዓልታዊ ነገር ንሪኦ እዩ። ሶ ቋንቋ ናይ ፍቕሪ ናታ እንታይ እዩ ክትፈልጥ ኣለካ። ላቭ ላንጉጅ ዝበሃል ኣሎ። ናታ ላቭ ላንጉጅ እንታይ እዩ? ንኣብነት፣ ፊዮሪ ገዚእኻላ፣ ወርቂ ገዚእኻላ፣ ገለ ዘይሕጉስቲ እንድሕር ኮይናስ፣ ዋ፣ እንታይ ጎዲልዋ ኢኻ ክትብል። ምናልባት ግን፣ እዛ ሰብ እዚኣ ንዓ ድሕጉሳ ንእሽተይ ነገራት ክኸውን ይኽእል። ንኣብነት፣ ንግሆ ክትስኡ ከለኹም፣ ሜይቢ ንስኻ ቅድሚኣ ተሲእኻ፣ I don't know። ኣነ ሕጂ ቀደም ቡን ሰቲ ነይረ፣ ሕጂ ሰትኒ፣ ምሳይ ዝነበረ ሰብ ንግሆ ተሲኡ እንድሕር ደኣ ቡን ኣቐቢልኒ ትስእ ክብል ከለኹ ወይ ገለ፣ እቲ ቡን ደይኮነ፣ እቲ ሓሳቡ፣ እቲ ብኣይ ዝሓስቦ ዘሎስ፣ it used to make me feel like, my God, like, so sweet፣ ገለ ምሽ ኣሎ። ወይ ከዓኒ፣ I don't know፣ ሱፐርማርኬት ከይድካ ዲኻ ባዕልኻ ኣስቤዛ ክትገብር ክትሕግዛ ዲኻ? ወይ ንዓኣ ዝኸብዳ ነገር ዲኻ ክትገብረላ? ወይ ድማ ኮፍ ኢልካ ዲኻ ክትሰምዓ? እንታይ እያ ትደሊ? ናትካ ግዜ ድያ ትደሊ? እንታይ እያ ካባኻ ትደሊ? ንዓኣ ድሕጉሳስ እንታይ እዩ? ኣሕዋት ሰሚዕኹም ኣለኹም ዲኹም ኣቱም ኣወዳት? እዚ ነገር እዚ ይሕመ ኣሎ፣ ኣወዳት ንሕመ ኣለና። ኣብ ዓራት ዝግበር ነገራት ሲ፣ ያው እቲ ንእሽተይ ክሓፈርና ተሰከፍና እንዲና ኾነ፣ ኣብ ርህርህ ከይነብለልኩም፣ ግልፂ ብግልፂ ከይንገብራ እዛ ነገር እዚኣ። ግን ተዳህላክ ዝበለቶ ነገር ክሊር እዩ፣ በቃ ምንም ምብርራ ዘድልዮ ነገር ኣይኮነን። ኣቱም ሰባት ሕደጉ፣ ኣብ ስራሕ ናሃለዋ፣ ሓሚመን ናሃለዋ፣ ገለመለ ሃደምደም ኣይትበሉ ናብታ ነገር ንሳ። ሃማያ ትብለና ዘላ ኣሕዋት እሞ ኣወዳት ምኽሪ እናሰማዕኹም ደኣ፣ ምኽሪ እዚኣ ሲ ትጠቅም እያ። ካብኡ ከዓ እንድሕር ብዙሕ ክሕጎሳ ዘይክእል እየ፣ ምናልባት እስኪ ንግሆ ንግሆ ተሲእኹም ሲ ቁርሲ ነገር፣ ቡና ነገር ወይ ከዓ ኣስቤዛ ነገር ግዝኡለኒ እያ ትብለና ዘላ እሞ እዚኣ ከመይ ትርእይዋ ደቂ ተባዕትዮ ኣሕዋተይ? ኣሕዋት እዚኣ እንታይ ትርእይዋ? እትን ደቂ ኣንስትዮ እውን እዛ ነገር እዚኣ ሲ ከመይ ትሪኣ? ሓቂ ተኾይና ያው ትቐጽል። ኣቱም ደቂ ተባዕትዮ እውን እንታይ ዓይነት ስምዒት ከም ዘለኩም ሲ ኣብ ኮሜንት ዳቕምጡልና ፕሊስ። እስኪ ሕዚ ከዓ ጉዳይ ናይጀርያውያን ኣወዳት፣ ምስጢሮም ተፈሊጡ ኣሎ። ንምንታይ እዮም ናብ እዘን ሓበሻ ደቂ ኣንስትዮ ሲ ናይጀርያ ዝምርዓዋ ዘለዋ? እቲ ምኽንያት ተፈሊጡ ኣሎ እሞ እስከ ንስምዓዮ። ያ ጀማዓ፣ ሎማዓንቲ ምስ መን ኣለና? መስምኪ? ኤላ ኤልሳቤጥ የማነ ኪዳነ ገብረ ሃርያስ። እንታይ ገብረ ሃርያት እንታይ ድያ እንታይ ካብ ክሳድ ድያ እዛ ሽም ትወፅእ ከመይ ድያ? መርሓባ መርሓባ። ሕቶና ናይ ሎማዓንቲ እንታይ እዩ እቲ ሰበብ መብዛሕትኦም ስኒ እዘን ኤርትራውያን ሓራሙ ስኒ ኣዋልድ ናብ ናይጀርያ ይኸዳ ኣለዋ? እንታይ እቲ ጸገም? እቲ ቁመት ድዩ ናይቶም ናይጀርያ፣ ወላ እቲ ሉክ ናቶም ድዩ፣ ወላ እቲ መግቢ ናቶም እዩ? እንታይ እዩ ክንፈልጥ ደሊና። ድልድል እዮም ኮይኖም ድልድል እዮም። ደስ ይብለካ ዋ። ኦኬ፣ ድልዱላት ኮይኖም ሓቂ ዶ? ኣወት ትሰምዑ ኣለኹም ዲኹም? ድልዱላት እዮም፣ ብጣዕሚ እዮም ደስ ዝብሉኻ እያ ትብለና ዘላ። እታ ምስጢር ናይጀርያውያን ንኤርትራውያን ዝወስድወን ዘለዉ ሲ በዛ ምስጢር እዚኣ እያ ትብለና ኣላ እዛ ሓፍትና። ሰሚዕኹም ኣለኹም ዲኹም? ድልዳለ ናይ ናይጀርያውያን ድልዳለ እዩ ትብለና ኣላ። ድልዱላት እዮም፣ ብጣዕሚ እዮም ደስ ዝብሉኻ ይብለና ኣሎ። ደሓን ግን ብኡ ኣይተሓፀርናን። ሕዚ ኸዓ ሓደ ፈዳይ ሕነ ዝተባሃለ ኤርትራዊ ሓውና ኸዓ ጓል ሴራሊዮን ኣፍሪካ ተመርዕዩ ከመይ ዝበለ መርዓ ኣሕሊፎም ኣለዉ እሞ እስኪ ንእሽተይ ንርኣዮ እሞ ገለ ክንብሎም ኢና። ኣታ ተመልከቱለይ ፈዳይ ሕነ ጅግና ወርቅማ ኣስተውዕሉለይ። ኣወይ ተዋሳለይ ካርታ ካመልክታ ጭቡጥ መረዳእታ። ኣሕዋት ትርእይዎ ኣለኹም ዲኹም? ፈዳይ ሕነ ይበሃል እዚ ፈዳይ ሕነ። ካሊእ ምንም ከይትዛረብዎ እዚ ሰብ እዚ። እዘን ደቂ ኣንስትዮ ኣሕዋትና እናወሰዱ ተኸኽ ዘበሉና ናይጀርያውያን፣ ንሕና ኸዓ ብኣወዳት ካብ ሴራሊዮን ሕነና ፈዲና ኣለና ይበሃል። ከምዚ እዩ በቃ ሕነ ምፍዳይ። ሽዑ ንሽዑ በቃ ምንም። እስኪ ደሓን ብዛዕባ መርዓ እንድሕር ኣልዒልና ሲ ሓደ መርዓዊ ኸዓ እኒኦ ኣብዚ እንታይ ዓይነት ስዕስዒት ከም ዝስዕስዕ ሓፈርና ወተሰከፍና ድዩ ወይ ከዓ ኮራዕና ድዩ ባዕልኹም ክትፈርድዎ ኢኹም። እስኪ ከርእየኩም። ኣቱም ኣሕዋት ምምርዓውኩም ዘይተረፈኩም ከምዚ ሰብ እዚ ተመርዐው ይብለኩም ኣለኹ ኣነ በቃ። እዛ ዳስ ዳሴ ኣይትኹነኒ ኢልኩም ባዕልኹም ተደማምቕዋ። እንታይ ደኣ እሞ መርዓ ደኣ እሞ እንታይ መርዓ ተገይሩ ነይሩ ዳስ ደኣ እሞ እንታይ ይዓብስ? ከምዚ ገይርኩም ጸኒሑ ንህይወት ታሪኽኩም ዝቐረ ዓይነት ታሪኽ ክተትርፉ ክትኽእሉ እኒአኩም። ኣብ ዳስኩም ባዕልኹም ክተድምቕዋ ኣለኩም። ምምርዓውኩም ዘይቐረየ ከምዚ ሓውና ከምዚ ትርእይዎ ዘለኹም። እዚ እኮ ካሊእ መዳምቕቲ ገለ መለ እኮ ኣየድልዮን። ባዕሉ እኮ ኣድሚቕዋ፣ ባዕሉ ሓዲሩላ እዛ ዳስ። በቃ ከምዚኣ ጌርካ መርዓኻ ትሕልፍ፣ ብጽባሒቱ ኸኣ ታሪኽካ ትርኢ። ከማያ ዘላ እዛ ነገር እሞ እስኪ ድሕን ሕዚ ኸኣ ሓደ ሓውና እኒኦ እታ ንብረተይሲ ቆሪፀ ሞኒካ ተዝህባስ ደስ መበለኒ ዝብል ሓውና እኒኦ እሞ ኣቱም ሰብ ጉድ ክንሰምዕ ኢና ሎምስ ሎምማ ጉድ ክንሰምዕ ኢና ብስሩ ስምዑ እሞ ድሓን ካብ ኣንደበቱ እሞ ስምዕዎ ገለ ክንብሎ ኢና ድሓን። ሞኒካ ተዛረበቶ ሶሪ ተሓዙለይ። ከምዚ ከድንቓ ደይኮንኩስ ከይዶ ኣነ ክገርመኩስ ንሞኒካስ እዛ ኣብዚ ኣብ ነፍሰይ ደጊባ ዘላ ሽንትሲ ንዓኽባ ኣምላኽ ነትፍጠረይ ጽቡቕ ነይሩ። ሪያሊ ኣብ ቅድሚ ኣምላኽ ኣብዚ ዘለና ኩሉ ኣብ ኢየሱስ ኣብ ቅድሚ ኣምላኽ እዛ መሸይተይ ኣብ ዘላሲ ንሞኒካ ጣዕ ከብለላ ነይርኒ። ኣብ ዘለና ኤርትራውያን ኩላና ሽንቲ ሽንቲ ለቆምጽ ኢና። ኣንቱም ኣሕዋት እንታይ ኢና ንሰምዕ ዘለና? እንታ ሎምስ ካሊእ ክንሰምዕ ኢና። ንሞኒካ ሲ እዛ ናተይ ንብረት ሲ ጣዕ ተዘብለላ ተዝህባ እዩ እኮ ዝብል ዘሎ። ንባዕሉ ኸ ሞኒካ ክኾን ማለት ድዩ? ናብ ሰበይቲ ክቐየር ደልዩ? ወይ ግዜ፣ ወይ ግዜ፣ ወይ ግዜ፣ ወይ ግዜ። ወይስ ከመይ ገይራ እያ ነዚ ሰብ እዚ ስብእነቱ መንጢላቱላ ማለት እኮ እዩ ሞኒካ። ብቻ እንታይ እሞ ይበሃል ኮይና ኣንቱም ሰባት ሰኣሊ ለነ ቅድስት ይብሉ ወለድና ሓቆም እዮም። ከምዚ ዓይነት ነገራት ክሰምዑ ከለዉ በቃ ሰኣሊ ለነ ቅድስት እዩ ዘብል ካሊእ እንታይ የብል ኮይኑ። እሞ እንታይ ደኣ ያላ ካብ ጽባሕ ጀሚርካ ንሞኒካ ትራንስጀንደር ዝበሃል ኣሎ ንኣመሉ ሎም እንታይ እሞ ይሰኣን ኮይኑ። ከምኣ ግበራ እሞ ከዓ ክንኮርዐልካ ንኾን ጽባሕ ንጎ ወይ ከዓ ክንስሕቐካ ማለት እዩ። እሞ እናሰማዕኹም እስኪ ደሓን ኣሕዋት እስኪ ንቐጽል ደሓን። ዕብዳን ናይ ቲክቶክ ኣይውዳእን እሞ ሕዚ ከዓ ንካርማ ዝገጠመ ሓደ ሓውና ኣሎ ኣብዚ እስኪ ንርኣዮ እሞ ገለ ክንብሎ ኢና። ምሳይ ኣለኻ ግን? ኣለኹ። ትሪኤኒ ኣለኻ ንዓይ? ሪኤካ ኣለኹ። በዚ ኣላ። ኣነ ኣብዛ ኣለኹ። ኣብዛ ኣለኹ፣ ንስኻ ኣብዛ ኣለኻ። Viewers, apologize. I'm continue. እዋ። ንስኻ ቅናና ናይ ከም ዘለኹ። ሕጂ ነው። ሕጂ ኸመይ? ቤላ እምበር ሕጂ ብስሩ እዛ ቲክቶክ እዚኣ ሲ እንታይ ዓይነት ሰባት ዘይፍለይዋ ዓይነት ፕላትፎርም እያ መፅያትልና ዘላ። እቶም ሰባት ሎማዓንቲ ትርኢ ሓደ ዝተጸለለ፣ ጽባሕ ክትርኢ ከለኻ ጽሉል ፕላስ፣ ጽባሕ ክትርኢ ከለኻ ከዓ ጽሉል ፕላስ ፕሮ ማክስ ዝበሃሉ ነገራት እናመፁ በብመዓልቱ ሲ ከምዚ ይገብሩና ኣለዉ ኣሕዋት። እንታይ እዩ ዝፍጠር ዘሎ ኣብዚ ቲክቶክ እዚ? ካሊእ ነገር ከዓ ካብ ጽባሕ ጀሚሩ ከዓ ካሊእ ነገር ክመጸና እዩ። በዚኦም ብቻ ኣይተወደአን ኣሕዋት። እስኪ ደሓን ሕዚ ከዓ ኣብ ኢንተርቪው ዘጋጠመ ነገራት ኣሎ። ሓንቲ ሓፍትና ኣላ፣ ዳሽ ምላእ እዩ ማለት፣ ትሕተት ሞ ትምልስ ነገራት እዩ ሞ እንታይ ከም ትምልስ እስኪ ንስማዕ እያ። መጀመርያ ክለልኸዮ ብድሕሪኡ ለሎ እንታይ ምልባት ትነግረኒ ኢኻ ማለት እዩ። ፍለጥኸያ ፍለጥኸያ ክትብልስ ዳሽ። ፍለጥኸያ ፍለጥኸያ ክትብልስ ዳሽ። ፍለጥኸያ ፍለጥኸያ ትብልስ ዳሽ። እወ። ለኣኽለኒ ኣጥሕ እንታይ ዘስሕቕ ነገር ኣለዎ ድዩ ኣሕዋት? እንታይ ከመይ ድያ? መልሳ እንታይ ድያ? ፈለጥኩያ ፈለጥኩያ ክትብልስ ዳሽ። መልሳ እንታይ ድያ? ኣነስ ዘይፈልጣ ኮይነ እኮ እያ እቶም ሰባት። እንታይ ስሕቕ ግዲ እዩ? ሕማቕ ግዲ እዩ? እንታይ? ዳሽ። በሊዐን። ኣሕዋት፣ ዝኣኽለኒ ኣጥሒነንስ በሊዐን። ከምኡ ድዩ መልሱ? ኣኽላ ጥሒነን ናብ ገዛ ወሲደን። ዳሽ። ጸርፊ ነገር እዩ እዚ። ጸርፊ ግን የድየ ገረመል። ኢደይ ተቆሪጹ። ካብ ጉይ መዓል እንታይ? ዕረፍቲ ይሕሽ። ዕረፍቲ ይሕሽ ናብ ማና እዩ። ካብ ጉይ መዓል። ኣፕዴት ግበሩ ወይ ይሕሽ። ሌባ ሌባ ተበልዋስ ዳሽ። ኣነ እየ ሰብ ዓለ። ከመይ? ተበልካኒ እዝኒ ክቕይሮ እዩ። ልዋ ልዋ ኢልካኒ። ሌባ ሌባ ልዋ ልዋ ገይሩ ኢለ ስማዕክሎ። በቃ። ሌባ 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 ተበልዎ ተበልዎ። ዳሽ። ሓቂ መሲልዎ። ጎያ ከይዳ። እተን ሓድርና ደኣ በቃ ክንደይ ዘስሕቑ ነገራት ደኣ ካብ ጽባሕ ከዓ ካሊእ ፕሮ ማክስ ዝኾኑ በቃ መስሓቕቲ ነገራታት ከዓ ክንሰምዕ ኢና ማለት እዩ እምበር። ኣ? ከመይ ገይረ እየ ክደግሞ? ናይዚ ሓፍትና ሕቶን መልስን ሲ ኣነስ ከመይ ገይረ እየ ክደግሞ? እምበር ተዝደግሞ ደኣ በቃ ደስ መበለኒ በቃ። ዝኣኽለኒ ኣጥሒነንስ በሊዐን። ኣ? ካብያ ጉይ ምውዓልስ ምዕራፍ። ከምዚታት ዝበለ ሕቶን መልስንስ ኣብ ምንታይ ይርከብ? ኣብዛ ቆልዓ እዚኣ ብቻ ኣሕዋት። እስኪ ደሓን ንቐጽል። ሕዚ ከዓ ኣይደል ናይ ኤርትራ ዘደመመት ሓንቲ ሓፍትና ኣላ። እስኪ ንስማዓያ እንታይ ዓይነት ታለንት ከም ዘለዋ። መቸም ክትግረሙ ኢኹም እሞ ደሓን እስኪ ስምዕዋ እሞ። ምሳኻ እየ ምሳኻ ኣሚነይ ኣይክእሎን እየ ኣነ ንበይነይ ከምታ ቀደምካ ኩን ኣብዛ ጎነይ ብናፍቖትካ ምቓስ ስኢነ ወትሩ ክሓስብ ንበይነይ ኮይነ ሎምስ ፈሪሐ ከይጽልል ኣነ። ምሳኻ ሕሸኒ ፍቕረየ ምሳኻ ኣብ ቅድሚ ዓይነይ ወትሩ ክርእየካ ንዓ ተመለስ ቤትና ይሕሸና። ነዛ ቆልዓ እዚኣ ዝገደፈ ፍቕረኛ እማ ጽድቂ በፍጽም ተኣምር እዩ ዘይጥዕማ ይብለኩም ኣለኹ። ነዚኣ ገዲፉ ክኸድ ኣቱም ሰባት ንእሽተይ ካብቲ ድምጻ እኳ ንእሽተይ ኣይሓዝንን። ዝኾነ ኮይኑ እዛ ሰብ እዚኣ ኣይደል ናይ ኤርትራ ዘጨናንቐቶ በቃ ጽዕንቶ ዝፈጠረትሉ ዓይነት ሰብ እያ ተንብላ ንባዕልስ ምግናን ኣይኸውንን፣ ምግናን ኣይኸውንን። ናታ እያ፣ ናታ ስለ ዝሃብናያ እዩ ኣሕዋት እምበር ብኻሊእ ኣይኮነን። ግን ከምዚ ዓይነት ብቕዓት ዘለዎም ቆልዑታት ክዓብዩ ከለዉ ከዓ ክትርኢ ከለኻ ደስ ይብለካ። በቃ ዝኾነ ፍስሃ ወደስታ እዩ። እስኪ ደሓን ንቐጽል። ሕዚ እውን ጽላለ ናይ ቲክቶክ ኣይተወደአን ዘሎ። ኣብዚ ዘለዉ ጫት ድዮም ሒዞም ዘለዉ ወይ ከዓ ካሊእ እንታይ እዩ? እስኪ ደሓን መን እዮም ዝእልሹ ዘለዉ? እስኪ ንርኣዮ። ኣቱም ኣሕዋት ፕሊስ ፕሊስ ኣብቲ ላይቭ ክትኣትዉ ከለኹም ሲ ቢያንስ ኣይትመርቁኑ፣ ጫት ገለመለ ኣይትብልዑ ኣቱም ሰባት። ኣታ መሕፈሪ እዩ ሕደጉ። ደሓን እቲ ካሊእ ሱሳት ገለመለ ግደፍዎ ዋላ ተዘይበልናኩም ተዘይከኣልኩም ዋላ ሲ እቲ ጫት ሒዝኩም ናብ ላይቭ ምእታው ግን እንታይ የምፅኦ? ከምዚ ኢልካስ ላይቭ ይእቶ? ኣታ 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 ሕደጉና ባ ሕደጉና ባ ግደፉ። እቲ ናይ ባዕልኩም ክብሪ ተዘይተገደስኩምስ ነቲ ማሕበረሰብ እንታይ ነሪኦ ኣለና ዝብል ነገር ባ ሕደጉ ሕደጉ ባ ንእሽተይ ሓላፍነት ባ ይሃለኹም፣ ሓላፍነታውያን ንኹን ቤተሰብ። እስኪ ደሓን ሕዚ ከዓ ረጆይ ኮስቱሞይ ኩሉ ኤስ፣ ኩሉ ነገራተይ ኤስ እዩ እናበለትና እያ እዛ ሓፍትና ሰጉ። እስከ ንስማዓያ ደሓን። ኮስቱመይ ኤስ፣ እሺ። ረጀይ ኤስ፣ እሺ። ሽመይ ኤስ፣ ኤስ። ኩሉ ናተይ ኤስ። ዋው። ናትኩ ጉዳይ። ካርማ ዝብል፣ ኤስ እዋ። ትገብሪ። ናይ ኮስቱማ ናተይ ኤስ ኣይኮነን። ንእሽተይ። ኤስ ትገብሪ ንእሽተይ ኮስቱማ ናተይ። ኤስ ክንደይ? 38 ማለት እኮ እዩ። 38። ኣሕዋት፣ እንታይ እዩ ኤስ 38 ማለት? ቁፅሪ ድዩ ዝኾን ዘሎ እዚ 38? ደሓን እሞ ሰገነት እንድሕር ኤስ እዩ ኩሉ ነገራት እንድሕር ትብል ኮይና፣ ካርማ ከዓ ካልቪን ክሌን ዘይትብላ? ካሊእ ዓይነት ብራንድ የለን ድዩ ካብ ኤስ ወፃኢ? ካልቪን ክሌን ኣለክ፣ ካርማ ከዓ ንሱ ተጠቐሚ ክንብላ እግረ መንገድና። እስኪ ደሓን ሕዚ ከዓ ናብቲ ዋና ጉዳይና ንእቶ እሞ፣ ሰራዊት ትግራይን ሰራዊት ኤርትራን ኣብ መረብ ተራኺቦም ዝብል ብጣዕሚ መዘራረቢ ዝኾነ ኣብ ሶሻል ሚድያ እናተዘዋወረ ሪአ እሞ ንእሽተይ ክዛረብ ደልየ። ደሓን እቲ ቪድዮ ንርኣዮ እሞ ገለ ክንብሎም ኢና እስኪ። ኣሕዋት፣ እዚ ቪድዮ እዚ ረኣይዎ እሞ ገለ ክንብሎም። እዚ ቪድዮ ከም ዝረኣኹሞ ብዙሕ እናዘራረበ ጸኒሑ እዩ። ብዙሕ ምውንዳባት እውን ፈጢሩ እዩ ኣብ ማሕበረሰብ። ማለት እቲ ቪድዮ ትርእይዎ ዘለኹም ልክዕ ኣብ መረብ እዩ፣ ግን እቶም ሰራዊት ናይ ትግራይን ናይ ኤርትራን እዮም ዝብል ግን ፍጹም ሓሶት እዩ። ትርእይዎ ዘለኹም እዚ ነገር ኩላቶም ናይ ኤርትራ ሬንጀር ዝገበሩ ወታደራት እዮም። ዝጸንሐ እዩ እቲ ቪድዮ እውን ናይ ሕዚ ኣይኮነን። ግን እቶም ሓደ ሓደ ሰባት፣ እቶም ምጭብርባር ዝለመዱ ሓደ ሓደ ሰባት ግን እንታይ እዮም ዝብሉ ዘለዉ? ሰራዊት ትግራይን ሰራዊት ኤርትራን ኣብ መረብ ከምዚ ዓይነት መዓልቲ ኣሕሊፉ እናበሉ ሰብ ህዝቢ እናሸወዱ እዮም ዝርከቡ እሞ ንስኻትኩም እውን ከይትሸወዱ ኢለ እዩ እዚ ነገር እዚ ኣምፅኦ ዘለኹ። ብዙሕ ኣብ ህዝብና ብዙሕ ዓይነት ውዥንብር ከይፍጠር ክሳብ ሕዚ ምንም ዓይነት ዝተገበረ ነገር ብሓደ ዝፈጠርዎ ወይ ከዓ ዝተራኸብሉ መዓልቲ የለን። ብርግፅ ግን ካሊእ ዓይነት እቲ ናይ ፅምዶ ስራሕትታት የለን ማለት ኣይኮነን። ኣነ ዝፈልጦ ነገር የብለይን ስለንሱ። ግን እታ ቪድዮ እዚኣ ብዛዕባ ሰራዊት ትግራይን ብዛዕባ ሰራዊት ኤርትራን ትገልፅ ኣይኮነትን። እኳ ደኣስ ብዛዕባ ሰራዊት ኤርትራ ጥራይ ስለዝኾነት ዝፀንሐ ቪድዮ ስለዝኾነ እዚ ነገር እዚ ከምፅኦ ደልየ ማለት እዩ። ብዙሕ እውን ኣብ ሶሻል ሚድያ ሰብ እናዘራረበ ስለ ዝፀንሐ ማለት እዩ። እሞ እቲ ሓቂ ነዚ ይመስል። እስኪ ንቐፅል። ሕዚ ከዓ ፅምዶ ህዝቢ ኤርትራ ኣይተቐበሎን እናበሉና እዮም ኣብዚ እኒአው ኣሕዋት ኣብ ናይ ማዕበል ማለት እዩ። እስኪ ንስማዓዮም። ኣብ ሰራዊት ትግራይ ይብል ኣሎ። ኣይገስ እዚ ሰብ ኣለዎ ሰብ ድዩ፣ ሰብ ዘይብሉ ሰብ ድዩ፣ ዋላ ብርሃነ ዝበሃል፣ ኣይገስ ናይ መቕተልቲ ፈተና ተገይሩሉ እዩ ዝሰማዕና እዩ። ወይ ወረ ክኸውን ይኽእል፣ ሓቂ ክኸውን ባዕሉ ፈልጥ። ባዕሉ ዝበሎ እዩ፣ ባዕሉ ወረ ኣይኮነን፣ ባዕሉ ዝበሎ። ባዕሉ ዝበሎ። ቪድዮ ከይተረፈ ዘርኣየ እዩ። እወ፣ ሕጂ ኣወል ስዒድ ከዓ ንሕና ንከም ተስፋይ ከጠንቀቐካ፣ ኣይገስ ወዲ ኤርትራ ኢኻ ትበሃል፣ ከይትልከም ተኣተው ካብዚ ኩሉ ንመን ከተእምን፣ እንታይ ዓብስ ትርጉም የብሉን። እዞም ሰባት እዚኦም ኣይ ኣቦ ሓጎና ራእሲ ወልደንኪኤል እንታይ ኢሎም ወሲዶም እንታይ ገይሮሞ ጽቡቅ ጌርና ንፈልጥ ኢና። ወያነ ካብ ክልተ እያ ተመቒላ ዘላ። ሓንቲ ምስ ብልጽግና ፓርቲ ትሰርሕ፣ እታ ሓንቲ ከዓ ጋንታ ደብረጽዮን ምስ መንጀሪኖ ከዓ ኣላ። ስለዚ መን ኣጥፊእካ፣ መን ቀቲልካ፣ ሽጉጥ ሒዝካ ዝክረ ሰማእታት ክትገብር ከለኻ ኣብ ቦታ ትግራይ፣ I don't think ተጋሩ ነዚ፣ ምናልባት ኣብ ኤርትራ ሰብ ትም በሃላይ እዩ። ተማእዚዙ ዝኸድ። ትግራይ ግን ከምኡ ኣይኮነን። ናጽነት ዘለዎ፣ ናጽነት ክብል ክዛረብ መሰሉ እዩ ዝዛረብ። ኣብ ገለ ገለ ከዓ ወስ ምባል ከዓ ተጋሩ ከዓ ኣይሓምቁን እዮም። ሕጂ እንታይ ኣብ ሕማቕ ከይትወድቕ ንየበሉ ኣየድልን እዩ። ንመን ከተእምን? ህዝቢ ዘይተቐበሎ ሓሳብ ንሪኦ ዘለና ሰብ ስቕ መሪጻ ትም ኢላ ኣላ፣ ትዕዘብ እያ ዘላ። ኣብ ውሽጢ ኤርትራ ብለካ ኣለኹ፣ ሓደ ደዊለ ሓቲተ፣ ኖ፣ እዚ ጉዳይና ኣይኮነን። ኖ፣ ጽምብላሊዕ ስምዓ ኮራ ዘይከደነት መሬት ተኸንዱ ጉዳይና ዘይወዳእናስ ኣብ ካልእ ሃተውተው እዚ ኣብዚ የድልየና ዕብዳን ዝወስደና ውዒሉ ሓዲሩ ከዓ ሓደጋ ሕጂ ዝመፀልና ከም ምዃኑስ ካብ ርሑቕ ከሎ ሸቲትናዮ ኢና ርኢናዮ ኢና ኢሉ ሰብ ከምኡ እዩ መርገፂ ሒዙ ዘሎ ግን ተመሊሱ ኣሎ። ኣሕዋት ትሰምዑ ኣለኹም ዲኹም ዝሓውና ዝብሎ ዘሎ? ህዝቢ ኤርትራሲ ትም ኢሉ ደኣ እምበር ጽምዶ ዝበሃል ነገር ኣይተቐበሎን እናበለና እዩ። ብወገን ህዝቢ ትግራይ ከዓ ናጽነት ኣሎ ከም ደስ ዝበሎም እዮም ዝዛረቡ፣ ገለመለ ዝብሎ ነገር ኣለዎ። እንተኾነ ግን እቶም ኣነ ካብ ጽምዶ፣ እቶም ካብ ሰላም ዘፍንግጡ ሰባት፣ እቶም ዝርሕቑ ሰባት ኣይርድኡንን። ምኽንያቱ ሰላም ንምንታይ እዮም ዝጸልኡ? ብርግጽ ኣነ ናይ ጽምዶ ዕላማን ካልእን ኣይፈልጥን፣ ግን ዘላቒ ሰላም ዘምጽእ እንተኾይኑ ጽምዶ ድዩ ዋላ ካሊእ ድዩ ምንም ጸገም ዝበሃል የብሉን። ብማንም ፖለቲካዊ ውድብ ክኾን ይኽእል እዩ። ኣብ ክልቲኡ ህዝቢ ዘምጽእ ነገር ውሑስ ዝኾነ ሰላም፣ ዘላቒ ዝኾነ ሰላም ዘምጽእ እንተኾይኑ ሲ ንምንታይ ኢኻ ዘይትድግፎ? Why not? ንምንታይ እዩ እቲ ሰላም ዘይደሊ ማሕበረሰብ ክፍጠር ክኢሉ? እቲ ሰላም ዘይደሊ ኢሊት ክፍጠር ዝኸኣለ ሲ ንምንታይ እዩ ክብል ንእሽተይ ዓርስና ክንሓትት ይገብር እቲ ቪድዮ ክትሪኦ ከለኻ ማለት እዩ። እንተኾነ ግን ኣነ ስለ ፅምዶ ካሊእ ኣይኮንኩን ዘዋግዕ ዘለኹ። ኣነ ሰላም ክልቲኡ ህዝቢ ብቻ እዩ ዕላማይ ክኸውን ዝኽእል፣ ትምኒተይ እውን ክኸውን ዝኽእል ማለት እዩ። እቲ ፅምዶ ከዓ ሕዚ እውን ይቀበሎ ኣይቀበሎ ብዘየገድስ ኩሉ ሰብ እንድሕር ቅኑዕ ዕላማ እንድሕር ተባሂሉ ኮይኑ እናባዕለ እናሓደረ ክቕበሎ ከም ዝኾነ ከዓ ይኣምን እየ ኣነ ማለት እዩ። እሞ እስኪ ደሓን ሕዚ ከዓ ኣብ መንጎ ሰልጠነን ካሊእ ፖለቲከኛ ትግራዋይን ኣብ ብራኸ ሾው ዝተገበረ ርሱን ክትዕ ኣሎ። እስኪ ናብኡ ከሕልፈኩም ገለ ክንብለሉ ኢና መጨረሻ። ኣብ መንጎ ትግራይን ኤርትራን ዘሎ ጉዳይ ብሰላም ይወዳእ ማለት ኩናት እዩ ምባል ጌጋ እዩ። ኢንፋክት ኣብ መንጎ ትግራይን ኤርትራን ዘሎ ጉዳይ ብሰላም ይወዳእ ተዘይንብል እውን ኣብይ ኣሕመድ ኩናት ካብ ዘይምእዋጅ ኣይምለስን። ስለዚ ኣብይ ኣሕመድ ዘይወድኦ ጉዳይ ኣሎ። ትግራይ ኣጥፊኡ፣ ኣምሓራ ኣጥፊኡ፣ ኤርትራ ኣጥፊኡ፣ እቲ ናይ ሰሜን ሓይሊ ክሰብር ዝንቀሳቐስ ዘሎ ኣብ ፖለቲካ ትርጉም ዘይብሉ ሓይሊ ኮይኑ ከይወፅእ ዝገብር ዘሎ ኣካል እዩ። ስለዚ እቲ ዝኒሄ ዝግበር ዘሎ ካብ ኣብይ ንዝመፅእ ኹናት ንምክልኻልን ናይ ምድርዳር ዓቕምኻ ሓፍ ንምባልን ዝስራሕ ዘሎ ስራሕ እምበር ብዝኾነ መንገዲ ምስ ኤርትራ ብሰላም ምውዳእሲ መንግስቲ ኢትዮጵያ ኩናት ክእውጅ እዩ ኢልካ ምሕሳብ ባዕሉ ብጣዕሚ ብጣዕሚ ጌጋ እዩ። ሰልጠነ እንዲያም ክተልዕሎ ዝነበረካሲ ኣነ ኢለ ዝሓስቦ ኣብ መንጎ ትግራይን ኤርትራን ርክብ ምፍፃሙ ፀገም የብሉን። ግን እቲ ርክብ እስካብ ክንደይ እዩ ዝኸድ፣ ዘላቂ ሰላም ዶ የምፅእ፣ እንታይ ዓይነት ውዕል ኣለዎ ዝብል መርአይታት ሒዝካ ተትመፅእ ነርካ ፅቡቅ ነይሩ። ኣብኡ ሓሳብ ክበካ እንድሕር ወዲኻ፣ ካብ ዝገርመካ ምስ ኢሳያስ ውዕል ምግባር ንህዝቢ ኤርትራ ጥፍኣት እዩ። ምስ ኣብይ ውዕል ምግባር ከ? እስምዐኒ፣ መልሰለይ። ምስ ኣብይ ውዕል ምግባር ከ? እንታይ ማለት ምስ ኣብይ ውዕል? ጌርካ እንዳ ምስ ኣብይ ውዕል ፕሪቶርያ እኮ ጌርካ። ጽናሕ፣ ከምጸልካ እየ፣ ከምጸልካ እየ። ዝሓተካ ዘለኹ ተተረዲኻኒ፣ ብጾትካ ምስ ኣብይ ውዕል ይፍጽሙ ኣለዉ። ኣብይ ንህዝቢ ትግራይ ውግእ ጠጂኡ እናሃለወሲ፣ ኣሕዋት፣ እዚ ርሱን ክትዕ ኣብ ብራኸ ሾው ሙሉእ ትሕዝቶ ኣለኩም፣ ክትከታተልዎ ትኽእሉ ኢኹም። እንተኾነ ግን ብጣዕሚ ብዙሓት ዓንኳር ዓንኳር ጉዳያት ዝተለዓልሉ እዮም ነይሮም፣ ብወገን ትግራይ ኮነ ብወገን ሰልጠነ ብርጌድ ንሓመዱ ማለት እዩ። ዝኾነ ኮይኑ እቲ ንሕና ንደልዮ፣ እቲ ክልቲኡ ህዝቢ ዝደልዮ ውሑስ ሰላም፣ ውሑስ ዘላቒ ሰላም ደኣ እምበር፣ ንኹናት ወይ ከዓ ንገለ ዝግበር ምስብሳብ፣ ንኹናት ወይ ከዓ ንገለ ዝግበር ምውዕዓል፣ ምፍርራም፣ ኣኼባ ገለ መለ ብዛዕባ እዚ ንሕና ኢድና የለን። ካብዚ ኢድና ክነልዕል ንደሊ ኩላትና ስለ ንደልዮ ማለት እዩ። ናይ ኩናት ምረት ከዓ ኩላትና ስለ ንፈልጦ ማለት እዩ። ዝሓለፈ ግዜና ብኩናት ዝተሰንከለ ግዜና፣ ዝተሰንከለ ህይወትና፣ ዝሰኣናዮ ህይወትና፣ ሃፍትና፣ ንብረትና ኩሉ ስለ ንፈልጦ ማለት እዩ ኣሕዋት። ዝኾነ ኮይኑ ነዚ ህዝቢ እዚ ንኩሉ ሰላምን ፍቕርን ዘምፅእ ደኣ እምበር ካሊእ ዓይነት ነገር ዘምፅእ ምንቅስቃሳት ክንገብር ኣይብልናን ክብል ይደሊ እግረ መንገደይ። እሞ ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ክቡራት ተኸታተልተይ፣ እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ሰላም።